ሃሌሉያ። ክብሪ ንኣምላኽ ይኹን። ሎሚ ኸዓ እግዚኣብሔር ዕድል ሂብና ኣብቲ ዝሓለፈ ኣልግብ ኣቢልና ክንሃንጽ ከም ዝመሰለ ግዜ ስለ ዝሃበና ሽሙ ይባረኽ። ኣሜን። ምናልባት እቲ ዝሓለፈ ክላሳት ዝሓለፈኩም ኩሉ ግዜ ኣብ ዩቱብ ኣፕሎድ ስለ ዝኸውን ክትከታተልዎ ትኽእሉ ኢኹም ማለት እዩ። ኣምላኽ ይመስገን። በብ እብሪኡ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናበለ፣ ኣይ ቲንክ ሻድሻይ ክፋል ኢና በፂሕና ዘለና መስለኒ፣ ተዘይተጋጌ፣ እታ ናይ ቀዳማይቲ መዓልቲ ኢንትሮዳክሽን ገዲፍካ ማለት እዩ። ኣምላኽ ይመስገን። ስለዚ ኣብኡ ከድኩም ክትርእይዎ ትኽእሉ ኢኹም፣ እቶም ዝሓለፈኩም ማለት እዩ። መታን እቲ ሓሳብ እንዳተሃንፀ፣ እንደገና ከዓ ነቲ ዝመፅእ ትምህርታት ከዓ መታን እኹል ብርሃን ሒዝና ክንፀንሕ እግዚኣብሔር ይመስገን፣ ፅቡቕ እዩ ማለት እዩ። ኢየሱስ ጎይታ እዩ። ኣሜን። ስለዚ ኤቤኔዘር ፋውንዴሽናል ሂሊንግ ቸርች ኢልኩም፣ ኤቤኔዘር ቸርች ናይሮቢ ኢልኩም እውን ትረኽቦ ኢኹም እቲ ዩቱብ ቻነል ማለት እዩ። ኣምላኽ ይመስገን። ክንቅጽል ኢና ሎሚ። ናብቲ ናይ ብቐዳማይ ክምለስ ግዜ ኣይክህልወንን እዩ። ግን ሕጽር ብዝበለ ግን እቲ ኣብ ከባቢና ዘሎ፣ ኣብ ዓለምና ዘሎ ምዕባለታት ከመይ ናብቲ ናይ መወዳእታ ዘመን፣ ናብቲ ናይ መጨረሻ ዘመን ከመይ የዳልወና ከም ዘሎ፣ ናበይ ገጽና ንኸይድ ከም ዘለና ኢና ኣብኡ ንርኢ ነርና ማለት እዩ። ኣምላኽ ይመስገን። ብጣዕሚ ብዘገርም መንገዲ ማለት እዩ። ስፔሻሊ ብፍላይ ከዓ ኣብዛ ናይ መወዳእታ 100 ዓመት ዓለም ኣጸቢቓ ተሓንቢባ ማለት እዩ። ኣጸቢቓ እንታይ ገይራ ናብቲ ናይ መወዳእታ ገጻ ኣዝያ ቀሪባ ከም ዘላ ዘርእየና ስእልታት ርኢና ነርና። ኣምላኽ ይመስገን። ግዜ ኣይረኸብናን እምበር እቲ ናይ ምንቅጥቃጥ ምድርታት ፍሪኩንሲ፣ እቲ ፍሪኩንሲን እቲ ናቱ ስኬል ሞር ዳን 5 ዝኾነ፣ እቲ ሞር ዳን 5 ሬክተር ዝኾነ ብዙሕ ግዜ ደጋጊሙ ዝረኣየሉ ዘሎ ግዜ ምዃኑ ሓደ ካብቲ ዓበይቲ ምልክታት ከም ዝገብሮ ርኢና ነርና። ሓደ ነገር ኢልና ነርና፣ መታን ከትሕዘኩም ኣትዩ ክትዝክርዋ። ብቅልውላው ኢና መሲልና ነርና። ቅልውላው ኩሉ ግዜ ክጅምር ከሎ ማይልድ ይጅምር፣ እንዳበርትዐ ይኸይድ። እንደገና እቲ ፍሪኩንሲ ከዓ፣ እቲ ኢንተርቫል ከዓ እንዳጸበበ ይኸይድ ማለት እዩ። ስለዚ ኣብ ዓለም ዝረአ ናይ ምልክታት መወዳእታ ዘመን እንታይ እንዳኾኑ፣ ኢንተንሲቭ እንዳኾኑ፣ እንዳጸዓቑ፣ እንዳበዝሑ ዝኸሉ ዘለዎ ግዜ ስለ ዝኾነ፣ ክርስቶስ ክገሃድ ኣብ ቅድሜና ርሑቕ ከም ዘይኮነ ቀረባ ምዃኑ ንርኢ ማለት እዩ። ኣምላኽ ይመስገን። ኣሜን። ሎሚ ኸዓ ከም መቐጸልታ ማለት እዩ፣ ከም መቐጸልታ ናቱ፣ ምልክታት መወዳእታ ዘመን ኣብ ስክሪፕቸርስ ኣሰኒና ማለት ብጽሑፋት ኣሰኒና፣ እንደገና ብፍላይ ከዓ ኣብ መን ኣተኪርና ክንርኢና? ኣብ እስራኤል ኣተኪርና ክንርኢና ማለት እዩ። ኣምላኽ ይመስገን። ኣሜን። ጎይታና የሱስ ክርስቶስ ኦም በለስ ተመልከቱ ኢሉ። ስለዚ ኩሉ ግዜ ክሪኣ ማለት፣ ብዙሕ ግዜ እንታይ ኢሎም ዝገልፅዋ እስራኤል ማለቶም ናይ መወዳእታ ዘመን ጽሑፋት ዝመራምሩ፣ ትንቢታት ዝመራምሩ ሰባት እንታይ ኢሎም እዮም ዝገልፅዋ ማለት እዩ? እዛ ናይ መወዳእታ ዘመን ሰዓት። እቲ ካውንትዳውን ኩሉ ግዜ ኣብኢኻ ትሪኦ ማለት እዩ። ኣብቲ ናይ እስራኤል ኢቨንትስ ኩሉ ግዜ እንታይ ይገብር እዩ ማለት እዩ? ኣንፎልድ እንዳተገልጸ፣ እንዳተራእየ፣ እንዳተራእየ ይኸይድ ማለት እዩ። ስለዚ ኣምላኽ ይመስገን ኣብ እስራኤል ዝኸውን ምዕባለታት ከምዚ ስቕ ኢልና ኢግኖር ጌርናዮ ንኸይድ ኣይኮናን። ወይ ከላይ ከምዚ ሪፕሌስመንት ቲዮሎጂ ዝብሎ ማለት እዩ። መተካታት እቲ ስለ መለኮት እንታይ እዮም ዝብሉ? እታ እስራኤል ዝበሃል ዝነበረት ኩሉ ብቤተ ክርስቲያን፣ ቤተ ክርስቲያን ምስ ተመስረተት፣ ቤተ ክርስቲያን ምስ ተሃንጸት፣ ብድሕሪኡ ጎይታ ንእስራኤል ዝባኑ ሂቡ፣ እስራኤል ድሕሪ ሕጂ ኣብ ታሪኽ ናይ እግዚኣብሔር ምንም ቦታ ከም ዘይብላ ዓይነት ትምህርታት ንሰምዕ ኢና፣ ግን መሰረት የብሉን። ዋላ እቲ ታሪኽ ባዕሉ እውን፣ እቲ ጽሑፋት ባዕሉ እውን ክንሪኦ ከለና ኣምላኽ ይመስገን ምስቲ ዝብልዎ ስነ መጎት ብፍጹም ዝኸይድ ኣይኮነን ማለት እዩ። ኣምላኽ ይመስገን። ስለ ዝኾነ ኩሉ ግዜ ናይ እስራኤል ምዕባለ እንታይ ክንገብሮ የድልየና እዩ ማለት እዩ? ክንከታተሎ የድልየና እዩ ማለት እዩ። ናይዚ ናይ መወዳእታ ዘመን ሰዓትና ንሳ እያ ማለት እዩ። ኣብ መወዳእታ ኣብ መበል 11 ሰዓት፣ ሜይቢ ኣብ መበል 59 ደቂቕ ንህሉ ንኸውን። ስለዚ ኤቭሪ ሰከንድ ናይ እስራኤል ሙቭመንት ኩሉ ግዜ ኣብኡ ኢና ንሪኦ ማለት፣ ኣብኡ ኢና ነንብቦ ማለት እዩ። እግዚኣብሔር ይመስገን። ስለዚ ምስላ ኦም በለስ ይብለና ኣብ ማቴዎስ 24፣ ምስሉ ካብ ኦም በለስ ተምሃሩ ኢሉ። ኣብኡ ብቐዳይ ርኢና ነርና፣ 24፣ 25 ደዲኬት ገይርዎ ኣሎ ናይ ጎይታና የሱስ ክርስቶስ ምጽኣት ምስ ሓተትዎ ማለት እዩ። እዚ ኣብ ማርቆስ 13 ንረኽቦ ኢና፣ እንደገና ኸዓ ኣብ ሉቃስ 21 እውን ንረኽቦ ኢና ማለት እዩ። ኣምላኽ ይመስገን። ስለዚ እንታይ ይብለና ኣሎ ኣብዚ? ምስሉ ካብ ኦም በለስ ተምሃሩ፣ ጨነፍራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም እዚ ኩሉ ምስ ርኤኹም ናብ ኣፍ ቤት ምቕራቡ ፍለጡ ይብል። ኣምላኽ ይመስገን። ስለዚ እቲ ምልክታት ክረአ ከሎ ኩሉ ግዜ እንታይ እዩ? ናይ ጎይታና የሱስ ክርስቶስ ይመጽእ ኣሎ ኢሎም እዮም ዝእውጅልና ማለት እዩ። ጎይታና የሱስ ክርስቶስ እንታይ ከም ዝኾነ ኣብ ኣፍ ደገ ምህላው እዮም ዝነግሩና። ሴም እቲ ማርቆስ እውን ከምኡ እዩ ዝብለና ማለት እዩ። ስለዚ እቲ ምስላ ካብ ኦም በለስ ተምሃሩ ኢልዎ ዘሎ፣ ጨነፍራ ምስ ለምለመ፣ ቆጽላ እውን ምስ ጠጥዐ ዝብሎ ዘሎ ብዛዕባ መን እዩ ኢልና እንድሕር ሓቲትና ብዛዕባ እስራኤል እዩ ዝዛረብ ማለት እዩ። ኣብ ጽሑፋት እስራኤል እታ ኦም በለስ ምዃና ይነግረና እዩ ማለት እዩ። ኣምላኽ ይመስገን። ሆሴዕ ምዕራፍ 9:10 እንድሕር ደኣ ኸይድና፣ ኣነ ንእስራኤል ኣብ በረኻ ከም ዘሎ ፍረ ወይኒ ረኸብክዎ ኢሉ። ኣብ እንታይ ከም ዘሎ? ኣብ በረኻ ከም ዘሎ ፍረ ኦም ወይኒ ረኸብክዎ። ነቦታትኩም ከምቲ እትብኮር ኦም በለስ ዘሎ ቀዳማይ ፍረ ርኤኽዎም። ንሳቶም ናብ በዓል ጴዖር ኣተው፣ ንነውሪ ኸዓ ተወፈዩ፣ ተፈልዩ፣ ከምቲ ዝፈተውዎ ድማ ፍንፉናት ኮኑ እንዳበለ ይዛረብ። እግዚኣብሔር ናብ እስራኤል ዝነበሮ ኣድህቦ፣ ናብ እስራኤል ዘለዎ ጠመተ ኣዝዩ ፍሉይ እዩ። ኣብ ዘዳግም 33 ክነግረና ከሎ፣ እግዚኣብሔርሲ ንህዝቡ፣ ግደ እግዚኣብሔርሲ ህዝቡ እዩ እሞ ክፍሊ ርስቱ ድማ ህዝቡ እዩ ይብል። ኣምላኽ ይመስገን። ስለዚ ኣብኡ ክዛረብ ከሎ ከበቦን ተኸናኸን፣ ከም መርዓት ዓይኑ ሓለዎ፣ ኣብ ጽምዋ ባድማ በረኻ ረኸቦ ኢሉ። ኣብ ምንታይ ረኸቦ? ኣብ ጽምዋ በረኻ፣ ኣራዊት ኣብ ዘድህሉ በረኻ ረኸቦ ኢሉ። ኣምላኽ ይመስገን። እዚ ነየን እዩ ዘመልክት? ነቲ ካብ ግብፂ ከመይ ገይሩ ከም ዘውፅኦም፣ ከመይ ገይሩ ከም ተኸናኸኖም ይነግረና ማለት እዩ። ኣምላኽ ይመስገን። ግናኸ እቲ ጅማሬ ግን ካብ ኣቦታቶም፣ ካብ ኣብርሃም እቲ ተስፋ ክመጽእ ከሎ ንርኢ። ኣምላኽ ይመስገን። እግዚኣብሔር ንምንታይ እዩ ኣብ እስራኤል ፎከስ ገይሩ? ንምንታይ እዩ ንእስራኤል ሓሪቦም እንተኢልና፣ ናይ ሕሬት፣ ናይ ምርጫ ጉዳይ እዩ። እግዚኣብሔር ኣብ ኣብርሃም ጽቡቕ ነገር ርእዩ ድዩ? ዋላ ልቡና ኣምላኽ ደሊ ኮይኑ ድዩ? ብዘየገድስ ግን ንኣብርሃም ሓደ ነገር ክብሎ ከሎ ንርኢ ማለት እዩ። ኣምላኽ ይመስገን። ካብ ዓሌትካን ካብ ኣዝማድካን ካብ ወገንካን ኣነ ናብ ዘርእየካ ምድሪ ኣቢልካ ውጻእ ኢልዎ። ኣምላኽ ይመስገን። ኣብርሃም ከኣ ነዚኣ ሰሚዑ እንታይ ገይሩ? ተኣዚዙ። ክባርኸካ፣ ዓብዪ ህዝቢ ክገብረካ እየ፣ ንበረኸት ድማ ክገብረካ ይብለና ማለት እዩ። ኣምላኽ ይመስገን። ስለዚ ናይ ብሓቂ እቲ ናይ እግዚኣብሔር ናይ ሪስቶሬሽን ወይ ከላ ናይ ምሕዳስ ንደቀ ሰባት እንደገና ናብኡ ናብ ምቕራብ ዓላማ ኣብ መን እዩ ገይርዎ እንድሕር ደኣ ኢልና፣ ብብዙሕ መንገዲ እቲ ዲስፐንሴሽንስ ክኸይድ ጸኒሑ። ኣምላኽ ይመስገን። መወዳእቱ ግና ኣብ ኣብርሃም ብእምነት ክገብሮ ከሎ ንርኢ ማለት እዩ። ኣምላኽ ይመስገን። ብእምነት ክገብሮ ከሎ ንርኢ ማለት እግዚኣብሔር ይባረኽ። ስለዚ ኣብርሃም ከኣ ነዚኣ ተኣዚዙ ማለት እዩ። ነዚኣ ተኣዚዙ ስለ ዝገበረ እግዚኣብሔር ዘይሓልፍ ኪዳን ሂብዎ። ኣምላኽ ይመስገን። ዘይሓልፍ ኣብ ዘፍጥረት 15 ክንሪኦ ከለና ኣብ መናጺሩ ነቶም እንስሳታት ኣብ ክልተ ምስ ከፈሎም ከምቲ ግቡእ ማለት እዩ፣ ከምቲ ኩሉ ግዜ ዝግበር ኪዳን እንታይ እዮም ዝገብሩ መሲልኩም? ክልቲኦም ኣብ መዝሙር ዳዊት እውን ይነግረና እዩ። ኪዳን ክገብሩ ከለዉ ሲ ብማእኸል እቲ ዝተቖርጸ መስዋእቲ ሓሊፎም እዮም ብሞተይ ኢሎም እንታይ ዝገብሩ ማለት እዮም? ኪዳን እንዳኣትዉ። ኣብኡ ግን ክንርኢ ከለና እግዚኣብሔር ተጸቢዎ ማለት እዩ። ኣብርሃም ናቱ ነገር ምስ ወደ ሽዑ እግዚኣብሔር በቲ ማእኸል እቲ ዝተቆራረጸ ከም ዝሓለፈ እሞ ዘላለማዊ ዝኾነ ኪዳን ከም ዝኣተወሉ ኣብኡ ንርኢ ማለት እዩ። ኣምላኽ ይመስገን። እግዚኣብሔር በይኑ ዝኣተዎ ኪዳን ስለ ዝኾነ ኣምላኽ ይመስገን እንታይ ዝገብር ኣይኮነን፣ ፌል ዝገብር ኣይኮነን። ኣብርሃም ብኡ ሓሊፉ ነይሩ ተዝኸውን ነይሩ ኮንዲሽናል ምኾነ ነይሩ፣ ኩነታዊ ምኾነ ነይሩ። ግና ኸ ኣምላኽ ይመስገን ንኣብርሃም ምስ ተዋህበ ኪዳን እንታይ እዩ? ኩነታዊ ኣይነበረን። ኣሜን። ስለ ዝኾነ ኢኻ ንሕና ስጋብ ሕጂ ውሉድ እቲ ኣማኒ፣ ውሉድ ኣብርሃም እንዳተባሃልና ንጽዋዕ ዘለና። ኣምላኽ ይመስገን። ክልተ ዓይነት ዘርኢ ኣለዎ ብለና ማለት እዩ። እቶም እስራኤላውያን ናይ ምድሪ ዘርኢ ከም ዝኾኑ፣ ንሕና ኸዓ ናይ ሰማይ ዘርኢ ከም ዝኾንና መጽሓፍ ቅዱስ ይነግረና ማለት እግዚኣብሔር ይመስገን። ስለዚ ከምኡ እንድሕር ዳሪናዮ ናይ እግዚኣብሔር ኣተኩሮ ኣብ እስራኤል ማዕረ ክንደይ ዓብዪ ከም ዝኾነ፣ ማዕረ ክንደይ ፍሉይ ከም ዝኾነ ክንርኢ ኣይጽግመናን እዩ ማለት እዩ። ኣምላኽ ይመስገን። ስለዚ ኣብ ሚክያስ 7 እውን ከነንብቦ ኢና። ኣነ ከምቲ ፍረ ቀውዒ ምስ ተቐንጠበን ከምቲ ድሕሪ ምብታኽ ወይኒ ቀሪም ምስ ተቐዘመን ዝብላዕ ዘለላ ዘይብለይ ኮይነ እሞ፣ ወይለይ እታ ነፍሰይ እተመነየታ በኹሪ በለስ እኳ የብላን ይብል። እታ ነፍሰይ እተመነየታ በኹሪ በለስ እኳ የብላን ይብል። እግዚኣብሔር ይመስገን። ስለዚ ኣብዚ እውን ብዛዕባ እስራኤል እዩ ዝዛረብ ዘሎ። ኤርምያስ 2:3 እንድሕር ዳ ኸድና እውን ተመሳሳሊ እንታይ ይብለና ማለት እዩ? እስራኤል ስ ንእግዚኣብሔር በኹሪ ቀውዑ ነበረ እዩ። እግዚኣብሔር ኩሉ ግዜ ንእስራኤል ከም ሕርሻ ወይኒ፣ ከም ኦም በለስ ይመስላ ማለት እዩ። ኣምላኽ ይመስገን። ኣብ ሕርሻ ወይኒ ደላ ኦም በለስ ማለት እዩ። ኣምላኽ ይመስገን። ስለዚ ኣብኡ ክዛረብ ከሎ ከም በኹሪ ቀውዑ ነበረት፣ ዝበልዕዎ ዘበለ ኩሎም እንታይ ይገብሩ ኢሉ? ይዕግቡ ይብል። እግዚኣብሔር ምስ እስራኤል ዲል ዝገብሩ፣ ንእስራኤል ዝረግፁ፣ ንእስራኤል ዝትንክፉ ማለት እዩ። ኩሉ ግዜ እግዚኣብሔር ክሳብ ዝተወሰነ ግዜ እዩ ዝዕገቦም ማለት፣ ዝዕገሶም ማለት እዩ። እንታይ ስራ ዝገብር ማለት እዩ? እቲ ዝግባእ መቕፃዕቲ ስጋብ ዝረኽቡ፣ እንደገና ከዓ ክሳብ እቲ ናይቶም ዓመፅቲ ከዓ ፅዋዕ ክሳብ ዝመልእ እምበር እግዚኣብሔር ብግዜኡ እንታይ ክገብር ከሎ ኢና ንሪኦ። ኩሉ ግዜ ክፈርድ ከሎ ኢና ንሪኦ ማለት እዩ። ኣምላኽ ይመስገን። ዝረግፅዎ ዘበሉ፣ ዝበልዕዎ ዘበሉ ኩላቶም እንታይ ይገብሩ ይብል? ይዕግቡ ይብለና ማለት እዩ። ስለዚ ኣምላኽ ይመስገን ኣብዚ ምስልኡ ካብ ኦም በለስ ተምሃሩ፣ ጨነፍሩ ምስ ለምለመ፣ ቆፅሉ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም እዚ ኩሉ ምስ ርኤኹም ናብ ኣፍ ቤት ምቕራቡ ፍለጡ ይብል ኣሎ። ካብ ምንታይ እዩ ክጥጥዕ ግን? ማለት ካብ ምንታይ እዩ ክጥጥዕ? እቲ ምጥጣዕ ዘድልዮ ዘሎሲ ንምንታይ እዩ? መጽሓፍ ቅዱስ ክነግረና ከሎ የሱስ ክርስቶስ ብዛዕባ ናይ ኢየሩሳሌም ምዕናው ጥራይ ዘይኮነሲ እንታይ ከም ዝኾነ ኣቐዲሙ ፕረዲክት ገይሩ ነይሩ እዩ። ናብ ብዘሎ ኣህዛብ ከም ዝብትኖም እንታይ ኮይኑ ነይሩ እዩ? ኣቐዲሙ ነጊሩ ነይሩ እዩ። ምክንያቱ ኣብ ማቴዎስ 23 ከምዚ ዝብል ጽሑፍ ነንብብ ማለት እዩ። ኣምላኽ ይመስገን። ልክዕ ብዓወት ናብ ኢየሩሳሌም ምስ ኣተወ ድሕሪኡ እዚ ክብል ከሎ ንርኢ ማለት እዩ። ኣምላኽ ይመስገን። ኢየሩሳሌም፣ ኢየሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ ተላእኹ ብእምኒ እትጭፍልቒ። ረይዎ፣ ኩሉ ግዜ ናይ ኢየሩሳሌም ዕልወት መወዳእታ የብሉን። ብዙሕ ግዜ እግዚኣብሔር ኣንገንጊሁ የንቅሕ፣ ኣንገንጊሁ ከዓ ንህዝቡ ይዛረብ ከም ዝነበረ መጽሓፍ ቅዱስ ይነግረና ማለት እዩ። ግናኸ እንታይ ክገብሩ ይከኣሉን? ዝሰምዕ እዝኒ ኣይነበሮም፣ ናብ እግዚኣብሔር ዝምለስ እዝኒ ኣይነበሮም። ስለዚ ኢየሩሳሌም፣ ኢየሩሳሌም፣ ኣቲ ነቢያት እትቐትሊ፣ ነቶም ናባኺ ተላእኹ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቂ ክእክቦም ዘይደለኹ እሞ ኣበይኹም ይብል። ዋላ ኣብ ካልእ እውን እንታይ ኢልና ኣሎ? ሓለፈ ግዜ እውን ተናኺፍና ነርና። ዘመን ምሕረት ክሰኣን ምፍላጥ። ሕጂ ግና እንታይ ገይርኩ ኣሎ? ካብ ዓይንኺ ተሰዊሩ ኣሎ እንዳበለ እዩ ዝዛረብ። ግዜ ስለ ዘይብልና ሳምፕል ሓደ ጥቕሲ ዝወስድ ዘለኹ ማለት እዩ። ኣምላኽ ይመስገን። ስለዚ ነቲ ናይ ምሕረት ግዜ፣ ነቲ ናይ ምብጻሖም ናይ ምሕረቶም ግዜ ሰኣን ምልላዮም ማለት እዩ። እግዚኣብሔር ብዙሕ ሳሕን ብብዙሕ መንገድን ተዛሪቦም ክነሱ፣ መወዳእቱ ኸዓ ነቲ ወራስ ኩሉ ዝገበረ ወዱ የሱስ ክርስቶስ ገይሩ ልኢኹሎም። እሱ እንዳተዛረቦም ከሎ ክንደይ ግዜ ክሕንግሮም ክሽከሞም ፈቲኑ ማለት፣ ደርሆን ጨጨውታ ከም ተሓቁፍ ክሓቕፎም ዘይፈተነ ናይ ምምላድ ናይ ጸሎት ሓይሊ ዝነግረና ጎይታና የሱስ ክርስቶስ እንድሕር ዳሪናዮ፣ ኩሉ ግዜ መጀመርያ ኣገልግሎቱ ቅድሚ ምጅማሩ ን40 መዓልቲ ዝኣክል እቲ ምድረ በዳ ዲያብሎስ እንዳፈተኖ ከም ዝጾመ ይነግረና ማለት እዩ። ኣምላኽ ይመስገን። ኩሉ ግዜ ከገልግል ከሎ ኸዓ ለይቲ ብምልእታ ናብ ኣምላኽ ነቒሑ ይሓድር፣ ቀትሪ ኸዓ የገልግል ከም ዝነበረ ይነግረና። ኣምላኽ ይመስገን። ስለዚ እቲ ቀንዲ ክፋል ናይ ጸሎቱ እንታይ ነይሩ? ናይ ምሕቋፍ፣ ናይ ምምላድ፣ ናይ ምሽካም ኣገልግሎት ከም ዝነበረ ይነግረና ኣሎ ማለት እዩ። ኣምላኽ ይመስገን። ኣሜን። እዞም ናይ ምምላድ ጸሎት ኣገልግሎት ዘለኩም ሰባት ከም ሓደ ቀሊል ነገር ጌርኩም ከይትርእይዎ። ጎይታና የሱስ ክርስቶስ ከም ቀሊል ነገር ገይሩ ኣይረኣየን። ኣምላኽ ይመስገን። ተጊሁ ዝሓዞ ዕዮ እዩ ይብል ኣሎ። ካብዚ ኣብ ትሕቲ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ ክትእክቦም፣ ክንደይ ሳዕ ንደቂ ክእክቦም ዘይደለኹ እሞ ኣበኹም ይብል። ድሕሪኡ ደጊም ብስም እግዚኣብሔር ዝመጽእ ብሩኽ እዩ እትብሉ፣ ብሩኽ እዩ ክሳዕ እትብሉ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ። ስለዚ ኦፍ ኮርስ እዚ ስጋብ መዓስ ኤክስተንድ ዝገብር? ስጋብቲ ጎይታና የሱስ ክርስቶስ ዝግለጸሉ ማለት እዩ። ንእስራኤላውያን ክዛረቦም ከሎ ክሳበይ ዝዛረቦም መሲልኩም? እቲ ሰከንድ ኣድቨንት ማለት እቲ ካልኣይ ምጽኣቱ ንቅዱሳን ዝንጠቐሉ ግዜ ራፕቸር እዩ ዝበሃል ማለት እዩ። ኣምላኽ ይመስገን። እቲ ካልኣይ ግን ፊዚካሊ ናብዚ ምድሪ ዝመጻሉ ማለት እዩ። ኣምላኽ ይመስገን። ኩሉ ግዜ ክሳበይ ኣብጽሑ እዩ ዝዛረብ መሲሉ? ክሳብቲ ፊዚካሊ ዓይኒ ንዓይኒ ዝርእዮ ማለት እዩ። ምክንያቱ መጽሓፍ ቅዱስ የዒንቲ እቶም ዝወግኦ ኸዓ እንታይ ክገብራ እዮም? ክርእዮ እየን እዩ ድብል። ኣምላኽ ይመስገን። ስለዚ ፊዚካል እንታይ ክገብሩ እዮም? እቶም ዝሰቐልዎ፣ እቶም ዘዋረድዎ ማለት እቶም ዘዋረድዎ፣ ዝሰቐልዎ እስራኤል ፊዚካሊ ከም ዝርእይዎ እዩ ጽሑፋት ዝነግረና ማለት እዩ። ኣምላኽ ይመስገን። ስለዚ ስጋብ መዓስ እዩ ኤክስተንድ ዝገብር እዚ? ክሳብቲ ጎይታና የሱስ ክርስቶስ ዝግለጸሉ እሞ ብስም እግዚኣብሔር ዝመጽእ ብሩኽ እዩ ክሳብ ትብሉሉ ግዜ ስጋብ ሽዑ ቤትኩም እንታይ ክትኮን እያ? ዓንያ ክትተርፍ እያ። ክሳብ ሽዑ ኣህዛብ ክረግጹኹም እዮም። ናይ ኣህዛብ ዘመን እዩ እንዳበለ እዩ እቲ ጽሑፋት ዝነግረና ማለት እዩ። ናይ ኣህዛብ ዘመን እንዳተባሃለ ዝፍለጠሉ ግዜ እዩ። ስለዚ ንጹር እቲ ጽሑፍ ክርስቶስ የሱስ ጉዳዩ ምስ እስራኤል ከም ዘይወደአ እንታይ ይገብረና ኣሎ? ስቲል ፌል ገይራ ከላ፣ ስቲል ክንደይ ግዜ ፈተንኩ ኣበይኹም ኢሉ፣ ድሕሪ ግን ካልኣይ ዕድል ከም ዘለዎም ግን ይነግረና ኣሎ ማለት እዩ። ኣምላኽ መስገን ብስም እግዚኣብሔር ዝመጽእ ብሩኽ እዩ ክሳብ እትብሉ ኢሉ። ክሳብ ሽዑ ኣብ ሳስፐንስ ኣለዉ ማለት እዩ። ክሳብ ሽዑ ዘይተፈልጠ እዋን እዩ ዝብሎ ጎይታና የሱስ ክርስቶስ። ነዚ እዋን እዚ ካልእ ብዛዕባ እስራኤል ምዱብ እዩ፣ ፍሉጥ እዩ፣ ክቱት እዩ ኣብ መጽሓፍ ቅዱስ እቲ ግዜኦም ማለት እዩ። ክንሪኦ ኢና። እዘን ግዜ እዚኣ ግና እንታይ እያ ማለት እዩ? ኣብ ሳስፐንስ ገደፋ ወይ ከላይ ብዘይ ንጹር ዝኾነ ናይ ግዜ መቓን ወይ ከላይ ደረት ዝገደፋ እያ። ኣምላኽ መስገን ክንጽበዮ ጥራይ ዘለና እዩ ማለት እዩ። ድሕሪኡ ኣብ 21 ከዓ ብስሕለት ሴፍ ክወድቁ ናብ ኩሎም ኣህዛብ እውን ክማረኹ እዮም። ዘመናት ኣህዛብ ክሳዕ ዝፍጸም ኢየሩሳሌም በህዛብ ክትርገጽ እያ። ስለዚ ክልተ ዓይነት ነገር ይዛረብ ዘሎ። ሓደ ስፒሪቹዋል መንፈሳዊ ዝኾነ ውድቀት ከም ዘጓንፎም ክሳብ ጎይታና የሱስ ክርስቶስ ዝገሃድ ማለት እዩ። ካልኣይ ከዓ እንታይ ከም ዝገብሮም እዩ ዝነገረና? ብስሕለት ሰይፊ ክወድቁ ናብ ኩሉ ኣህዛብ እውን ክማረኹ እዮም። ዘመናት ኣህዛብ ክሳዕ ዝፍጸም ኢየሩሳሌም በህዛብ ክትርገጽ እያ ይብለና ማለት እዩ። ነዛ ኣብዚ ከዓኒ ጥራይ መንፈሳዊ ውድቀት ደይኮነሲ ብምኽንያት እቲ ንጎይታና የሱስ ክርስቶስ ዘይምእዛዞም፣ ነቲ ናይ መወዳእታ ዝተዋህቦም መልእኽቲ፣ ነቲ ናይ መወዳእታ ዝተዋህቦም ነቢ ባዕሉ ኸዓ ወዲ ኣምላኽ ዝኾነ ክርስቶስ የሱስ ስለ ዘይተቐበሎ ማለት እዩ። ብምስላ ብዙሕ ግዜ ዝዛረቦም ነይሩ እዩ። ንወደይ ስኾን ይሰምዕዎ ኾን ኢሉ መወዳእታ ምስ ሰደደ ንዑ ኸዓ ገፍዕዎ፣ ጸረፍዎ፣ ኣዋረድዎ፣ እዚ እቲ ወራሲ ኢሎም ቀተልዎ ይብለና። ስለዚ እዚ ኩሉ እንዳበሎም ከሎ ልቦም ስለ ዘትረሩ ናብ ክርስቶስ ክምለሱ ፍጹም ኣይከኣሉን ማለት እዩ። ስለዚ እቲ ናቶም ብጽሖት እቲ ደጓንፎም ንኣምላኽ ብዘይምእዛዞም ዘጓንፎም ነገር ኣብዚ ይነግረና ማለት እዩ። ስለዚ ኩሉ ግዜ ብዛዕባ ዝኾነ ይኹን ነገር ክንዛረብ ከለና እቲ ኣፕሊኬሽን እቲ እንታይ ኢና ክንሃምኖ ምጸድና? እግዚኣብሔር ክንደይ ግዜ እዩ ጋይድ ዝገብረን ዘሎ? እግዚኣብሔር ክንደይ ግዜ እዩ ዝመርሓን ዘሎ? እግዚኣብሔር ናበይ ገጹ እዩ ዝድርኸን ዘሎ ልበይ ኢልና ኩሉ ግዜ ክንምርምር ጽቡቕ እዩ ማለት እዩ። ኣምላኽ ይመስገን። እንተደይ ሰሚዕናዮ ኩሉ ግዜ ኣብ ህይወትና እንታይ ስለ ዘምጽእ ማለት እዩ? መርገም ስለ ዘምጽእ። ኣብ ህይወትና እንታይ ስለ ዘምጽእ? ዕንወት ስለ ውድቀት፣ ድኻም እዩ ዘምጽእ ማለት እዩ። ኩሉ መንፈሳዊ ድኻም፣ እንደገና ኸዓ ዋላ ፊዚካሊ ገና መንእሰይ ከለኻ ትኣርግ፣ ፋይናንሻሊ ትለምን፣ ተለቅሕ ዘይኮንካ፣ እተለቅሕ እምበር ኣይትልቃሕን ዝብል ጽሑፍ ኣባኻ እንታይ ይኾን? ኣይፍጸምን ማለት። ስለዚ ኣምላኽ መስገን ንእግዚኣብሔር ዝእዘዝ ልቢ እንድሕር ኣለና ኮይኑ ኣብ ኩሉ መዳያዊ ህይወትና እንታይ ኣለዎ? ጽልዋ ኣለዎ ማለት እዩ። ኣምላኽ መስገን። ስለዚ ድማ ኣብ 70 ዓመተ ምህረት ብፍላይ ኣብ ኢየሩሳሌም ዝተፈጸመ ነገር እንድሕር ዳሪና ኣዝዩ ዘስካሕክሕ እዩ ማለት እዩ። ምክንያቱ ኣብ ሱሳና እንታይ ገይሮም ማለት እዩ? ሪበል ገይራ፣ ብፍላይ ይሁዳ ሪበል ገይራ ካብቲ ዝነበረ ናይ ሮማን ግዝኣት ማለት እዩ። ሓለፈ እውን ትንክፍ ኣቢለ ነይረ። ድሕሪኡ ብ70 ዓመተ ምህረት ሙሉእ ብሙሉእ ኣብ ቁጽጽር ናይ ሮማን ኣትያ ማለት እዩ። ነታ ከተማ እንታይ ገይርዋ ማለት እዩ? የዕኒዋ። የዕኒዋ ጥራይ ዘይኮነ በዚ ፍጻሜ ዘሎ ህዝቢ ናብ ኩሉ ዓለም ተበቲኑ ማለት እዩ። ምክንያቱ ኣብኡ ኣስታት 1 ሚልዮን ዝኾኑ እንታይ ከም ዝኾኑ ከም ዝተቐትሉ ይነግረና ማለት እዩ። ኣብቲ ፍጻሜ፣ ኣብቲ ህሞት እቲ፣ እዚ ጆሴፈስ እቲ ናይ ታሪኽ ጸሓፊ እንታይ ገይርና ኣሎ? ሰኒድልና ኣሎ ማለት እዩ። ኣምላኽ ይመስገን። ካብዚ ኸዓ ናብ ብዘላ ምድሪ ተበቲኖም፣ ተበቲኖም ከዓ ኣስታት 6 ሚልዮን ዝኾኑ ጥራይ ብመን ተቐቲሎም ማለት እዩ? ብናዚ ከም ዝተቐትሉ ታሪኽ ይነግረና ማለት እዩ። ዋላ ሴኩላር ታሪኽ እንድሕር ደኣ ከድኩም እዚ ይነግረና እዩ ማለት እዩ። ኣምላኽ ይመስገን። ስለዚ እንታይ ክትከውን ከላ ኢና ንሪኦ ማለት እዩ? ውድቀት ኣብ ልዕሊ ውድቀት ከጓንፎም ከሎ ንርኢ ማለት እዩ። እዚ ዝኾነ ግን እንታይ እዩ እንድሕር ደኣ ኢልና ኣይተኣዘዙን ከም ዝረኣናዮ ማለት እዩ። እንድሕር ደኣ ኢልና ኣብ ምዕራፍ 27 I think ከነብቦ ጽቡቕ እዩ። ማቴዎስ 27። እቲ ሹም እንታይ ክፉእ ከ ገበረ? ካብ ላዕሊ ድሕሪ ርኢናዮ ኣብ ፍርዲ ምስ ቀረበ ማለት እዩ። ጲላጦስ ክፈትሖ ከም ዝደለየ፣ ንሳቶም ግን ምኽንያቱ ኦረዲ ዝኾነ ራእይ ርእዩ፣ ኦረዲ እንታይ ኮይኑ ነይሩ? ናይ ኣምላኽ ሰብ ምዃኑ ኣስተውዒሉ ማለት እዩ። ንጹህ ሰብ ምዃኑ ኣትሊስት ፈሊጡ ነይሩ። ምኽንያቱ ሰበይቱ ዝረኣየቶ ሕልሚ ነጊራቶ እያ። ክፈትሖ እዩ ነይሩ ናይ ጲላጦስ ውሳኔ ማለት እዩ። ንሳቶም ንበርባን በሉ፣ መን ክፈትሓልኩም በሎ ማለት እዩ። ጲላጦስ እምበኣር ክርስቶስ ዝበሃል የሱስ እንታይ ክገብሮ በሎም። ኩሎም ይሰቐል በሉ። እቲ ሹም እንታይ ክፉእ ከገበረ በሎም። ንሳቶም ግና ይሰቐል እናበሉ ምጭዳር ኣብዝሑ። ምኽንያቱ ንጎይታና የሱስ ክርስቶስ ዋላ ሓደ ሰብ፣ ዋላ ሓደ ሰብ እንታይ ክገብሮ ኣይከኣለን፣ ብሓጢኣት ክኸሶ ኣይከኣለን። ኣምላኽ ይመስገን። ብሓጢኣት ክኸሶ ኣይከኣለን ጥራይ ዘይኮነስ ናይ ሓሶት መሰኻኽር ኣምፂኦም ከነሶምሲ እቲ ምስክሮም እንታይ ኣይኮነን እዩ ዝብለና፣ ክገጥም ክሰምር ኣይከኣለን ይብለና ማለት እዩ። ኣምላኽ ይመስገን። ስለዚ ዝኸስሉ ነገር ስለ ዘየለ እንታይ ክፉእ ነገር ከገበረ እንታይ ከበደለ ተበሎም ጥራይ ስቐሎ ጥራይ እዮም ዝብሉ ነይሮም። ድሕሪኡ ንሳቶም ግና ይሰቐል እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕልኻትኩም ፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቲ ህዝቢ ኸኣ ኣስተውዕሉ፣ ደሙ ኣባናን ኣብ ደቅናን ይኹም ኢሎም መለስሉ። ሽዑ ንበርባን ፈትሓሎም፣ ንየሱስ ግና ገሪፉ ክስቀል ኣሕሊፉ ሃቦም ይብለና። ስለዚ ኣብዚ ክሊርሊ ብንጹር መንገዲ ማለት እዩ እናፈለጡ ከሎ ሕልኖም እናነገሮም ከሎ ብኩሉ ነገር ርቱዓት ክነሶም ግና ኸ እንታይ ክብሉ ከለዉ ንርኢ ስቐሎ ኢሎም ማለት እዩ። መወዳእቱ ንጹህ ደም ይምሰሎም፣ ደሙ ኣብ ርእስናን ኣብ ደቅናን ይኹን ኢሎም። ስለዚ እዚ ኣብ ርእስናን ኣብ ደቅናን ይኹን ዝበልዎ ኣብ ህይወቶም ዓብዪ ዕንወት ከምጽእ ከሎ ንርኢ ማለት እዩ። ከም ሳዕቤን እዚ ኣብ ርእሶም ዝጠለቕዎ መርገም ኩሉ ጉግያ ኣካይዶምን ኣብቲ 70 ዓመተ ምህረት ከባቢ 1 ሚልዮን እስራኤላውያን ከም ዝሞቱ ዮሴፈስ በዓል ሞያ ታሪክ እንታይ ጌርና ኣሎ ሰኒድልና ኣሎ ማለት እዩ። ኣምላኽ ይመስገን። እዚ ናይ 70 ዓመተ ምህረት ዕንወት ክሳብ 14 ግንቦት 1900 ንመጀመርያ ግዜ መዓስያ እስራኤል ከም ሃገር ቆይማ ማለት እዩ። ልክዕ እዚ ቅድሚ ክንደይ ዓመታት ኮይኑ ኣሎ ማለት እዩ። ሕጂ 72 ዓመት ኣይመልአን ኣሎ ማለት እዩ። ስለዚ ልክዕ ኣብዚ ግዜ እዚ እንታይ ክትከውን ከላ ኢና ንርኢ እስራኤል ከም ሃገር ክትቀውም ከላ ንሪኣ። ክሳብ እዚ እዋን እዚ ግን ኣስታት 1878 ዝኣክል ማለት እዩ ዓመታት ዝኣክል ድሕሪ ምብትታኖም ከም ሃገር ክቆሙ ከለዉ ንርኢ። እዚ 1878 ግን ኣብ ዝኸድዎ ቦታ ማለት እዩ ኣብ ዝኸድዎ ቦታ ኣንቲ ዚዮኒዝም ኣንቲ ሰሜቲዝም ኩሉ ግዜ እንታይ ኣሎ ማለት እዩ ምጽባእ ኣሎ ምጽራር ኣሎ ብዙሕ ነገር ሓሊፎም ማለት እዩ። እቲ ዝገርም ግን እግዚኣብሔር ይመስገን እዚ ኩሉ ዓመታት ክሓልፉ ከለዉ ሲ they never lost their identity። ነቲ ናቶም ኣይደንቲቲ ኣይገበሩን ዓቂቦም ማለት እዩ። ዓቂቦም ክሳብ መወዳእታ ጸኒሖም ማለት እዩ። ኣምላኽ ይመስገን። ኣብ 1948 ከዓ ከም ሃገር ቆይሞም ማለት እዩ። ኣምላኽ ይመስገን። ዝኩረ ኢና ከም ሃገር ቆይሞም ጥራይ ዘይኮነስ ካብ ዝተፈላለየ ቦታታት ከማ እንታይ ይገብሩ ነይሮም? ናቶም ዜጋታት ስቲል ይጽውዑ ኣለዉ። ካብ ኢትዮጵያ ብዙሓት ወሲዶም እዮም ፈላሻ ማለት እዩ። ስለዚ ብግዜ ደርጊ ብዙሓት ወሲዶም፣ ኣይ ቲንክ ብግዜ መሊሾም ከዓ ብግዜ መለስ ዜናዊ እውን ወሲዶም ኣለዉ ማለት እዩ። ብዙሓት ወሲዶም ኣለዉ። ሃይለ ስላሴ ክህብ ኣይደልን ነይሩ፣ ምክንያቱ ንባዕሉ ገለ ዴይቲ ክሌም ይገብር ስለ ዝነበረ ማለት እዩ። ስለዚ እቲ ታሪክ ከምዚ ኮይኑ ክኸይድ ከሎ እንድሕር ዳሪናዮም ናይ እስራኤላውያን ኣተኣኻኽባ ከም ሃገር ክቆሙ ከሎ ማለት እዩ። It was sudden ማለት እዩ፣ ድንገት እዩ። እንድሕር ዳሪና እዚ ሪፕሌስመንት ቴዎሎጂ ዝብል ወይ ከላይ እስራኤል ብቤተ ክርስቲያን ተተኪያ ዝብል ቴዎሎጂ ንነዊሕ ዓመታት ከምዚ ኢሉ ስለ ዝኸደ ናይ እስራኤል እንደገና ከም ሃገር ናይ ምቋም ዕድል ከዓ ትሕቲ 1% ስለ ዝነበረ ማለት እዩ። 0.0 something ስለ ዝነበረ እንታይ ክብሎ ከሎ ንርኢና፣ ናይ ኣብ እስራኤል ክፍጸም ዘለዎ ኩሉ ኣብ ቤተ ክርስቲያን እዩ ዝፍጸም። ድሕር ደጊም እታ ጂኦግራፊካል እስራኤል ኣይክትህሉን እያ ናብ ዝብል መደምደምታ በጺሖም ኣብ ዝሃለውሉ እያ ሃንደበታ ኮይና ማለት እዩ። እስራኤል ከም ሃገር ከም ኔሽን ቆይማ ማለት እዩ። ኣምላኽ ይመስገን። ድሕሪ እንድሕር ዳሊና ኣብ ኢሳያስ 66:7 8 ክዛረብ ከሎ፣ ከነንብቦ ኢና እቲ ጥቕሲ። ሃገር ዶ ብሓደ መዓልቲ ትወልድ እያ፣ ህዝቢ ዶ ብሓደ መዓልቲ ይውለድ እዩ እንዳበለ ኣብኡ ይነግረና ማለት እዩ። ኣምላኽ ይመስገን። ኢሳያስ 66 ቅልውላው ከይሓዛ ወለደት። እንታይ ከይኮነት? ቅልውላው ከይሓዛ ወለደት። ድንገት ማለት እዩ። እስራኤል ድንገት እያ ተወሊዳ። ኣምላኽ ይመስገን። ድንገት እያ እንደገና እንታይ ገይራ ማለት እዩ? ኣብ ታሪኽ እንደገና ህላውያ ከተረጋግጽ ዝኻለት ማለት እዩ። ቅልውላው ከይሓዛ ወለደት፣ ከይተጻረት ከዓ ወዲ ወለደት። ከም ዝመሰለ መን ሰምዐ? ከም ዝበለኸ መን ረኣየ? ሃገር ዶ ብሓንቲ መዓልቲ ጽዒራ ትወልድ እያ? ሃገር ዶ እንታይ ትገብር እያ? ብሓንቲ መዓልቲ ጽዒራ ትወልድ እያ? ህዝቢ ዶ ኸ ብሓንቲ ግዜ ይውለድ እዩ? ጽዮን ግን ቅልውላው ምስ ሓዛ ብኡ ብኡ ደቃ ወለደት ይብል። ኣምላኽ መስገን። ስለዚ እቲ ትንቢት ምናልባት ብዙሕ ፍጻሜታት ስለ ዘለዎ ነቲ ናይ ክርስቶስ የሱስ ምውላድ ብኡ ዝመፁ ውሉድ የስምዕ ማለት እዩ። ኣምላኽ መስገን። ኣዝ ኔሽን ከዓ ከም ሃገር ከዓ ዝኾነ ነገር ክንሪኦ ከለና ከዓ እንታይ ዝብለና ዘሎ ማለት እዩ? ድንገት እስራኤል ደቃ ከም ዝወለደት ይነግረና ማለት እዩ። ኣምላኽ ይመስገን። ኣብ ኢሳያስ 49 እውን ተመሳሳሊ ከነንብቦ ጽቡቕ እዩ። ካብ 20 ስጋብ 22 ከንብቦ እየ ብሽም የሱስ። እቶም ጠፊኦም ዝነበሩ ውሉድኪ ኸዓ ስፍራ ጸቢቡኒ። እንታይ ክብሉ እዮም? እቶም ጠፊኦም ዝነበሩ ውሉድኪ ኸዓ ስፍራ ጸቢቡኒ፣ ክነብረሉ ኾታ ኣርሕብለይ ኢሎም ኣብ እዝንኺ ክዛረቡ እዮም። ሽዑ ብልብኺ ነዚኣቶም መን ወለደለይ? ኣነ ውሉደይ ዝጠፍኡኒ መኻን ምርኽትን ስጉግትን ዝነበርኩስ ነዚኣቶም መን ኣዕበዮም? እኔኹ በይነይ ተሪፈ ነበርኩ፣ እዚኣቶም ደኣ ኣበይ ነበሩ ክትብሊ ኢኺ ይብል። ኣምላኽ ይመስገን። ስለዚ ብዘገርም መንገዲ ማለት እዩ ክፍጸም ከሎ ንሪኦ። እንድሕር ዳ ርኢናዮ ናይ ከም ሃገር ጥራይ ዳ ቆይማ ዘይኮነ ስቲል እንታይ እናገበሩ ኢና ንሪኦም ዘለና ማለት እዩ። ነቲ ግዝኣቶም ከስፍሑ፣ ነቲ ናቶም ንኣብርሃም ዝተዋህቦ ተስፋ ኣትሊስት ከዓ ብውሕዱ ከዓ ነቲ ብግዜ ዳዊት እቲ ዝሰፍሐ ክፍሊ እንታይ ዝገበርሉ እዩ? እግዚኣብሔር ዝሃቦም ተስፋ ዝወረስሉ ግዜ እዩ። ግና ከዓ ኣምላኽ መስገን ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ስለ ዘይልወጥ፣ ስለ ዘይፈርስ ኣምላኽ መስገን ሓደ መዓልቲ ግን እንታይ ክገብሩ እዮም መሲልኩም እስራኤላውያን? ብምሉእ እቲ ኣብርሃም ዝተዋህበ ተስፋታት ብምሉእ እንታይ ክገብሩ እዮም? ክወርስዎ እዮም፣ ክምለስዎ እዮም፣ ኣምላኽ መስገን ክገዝእዎ እዮም። ድገዝእሉ መንገዲ ከዓ መዓስ እዩ እንድሕር ዳ ኢልና ክርስቶስ የሱስ ብኽብሪ ምስ መጸ፣ ብግርማ ምስ መጸ ኣምላኽ መስገን ንብዘላ ምድሪ ከዓ ክገዝእ ከሎ ካብ ዳዊት፣ ሱር ዳዊት ዝኾነ ምስ መጸ ማለት እዩ። ኣምላኽ መስገን። ኣብ ሕዝቅኤል 37 እንድሕር ዳ ርኢና እውን ተመሳሳሊ ማለት እዩ። እቶም ህዝቢ እንታይ ይብሉ ነይሮም? ተስፋና ተቐብጸ፣ ዓጻጽምትና ነቐጸ ይብሉ ነይሮም። ድሕሪኡ ንሕዝቅኤል እንታይ ክብሎ ከሎ ኢና ንርኢ? እግዚኣብሔር ተነበየሎም ኢልዎ። ኣታ ወዲ ሰብ ኢልዎ መጀመርያ፣ እዚ ንቁጽ ዓጻጽምቲ ህያው ዶ ክኸውን ይኽእል ኢልዎ። ምክንያቱ lot of impossibles ነይሩ እዩ። ኣይከኣልን እዩ። ድሕሪ ደጊም ነቨር እስራኤል ከም ሃገር ኣይትቐውምን እያ እዮም ድብሉ ነይሮም። ግና ኸ ኣምላኽ መስገን እቶም ውሉድ ንርእሶም፣ እቶም እስራኤላውያን ንባዕሎም ማለት እዩ፣ ኣብ ዘሎ ምድሪ ተበቲኖም ከለዉ ሓደ መዓልቲ ክንምለስ ኢና ዝብል ተስፋ ጊቭ ኣፕ ገይሮም ነይሮም እዮም። ብፍላይ እቶም ካብ ኮሚኒስት ሃገራት ዝተመልሱ ገሊኦም ኣብ በዓል ራሻ፣ በዓል ገለ ከይዶም ኤቲስት ተቐይሮም ነይሮም ማለት እዩ። ንሳቶም እቲ ታሪኽ መታን ክፍጸም፣ ጽሑፍ መታን ክፍጸም ብምሉኦም እንታይ ኮይኖም እዮም? ተመሊሶም እዮም። እግዚኣብሔር ብፋጻ ይጸዊዕዎም። ምስ ተመለሱ ንምንታይ ኢኹም ተመሊስኩም ምስ ተባሃሉሲ ንምንታይ ከም ተመለስና ኣይንፈልጥን ኢና ኢሎም እዮም መሊሶም። ምሻሎ ጽቡቕ ነገር ተራእይዎም ወይ ኦፖርቹኒቲ ተራእይዎም ገለ ዘይኮነስ እቲ ጽሑፍ ክፍጸም ስለ ዘለዎ ጥራይ እንታይ ኮይኖም ማለት እዩ? ኩላቶም ናብቲ ቦታ ክኸዱ ከለዉ ንርኢ ማለት እዩ። ኣምላኽ ይመስገን። ስለዚ ነዚ ተስፋ ዝቐበጸ፣ ነዚ ዝነቐጸ ዓጻጽምቲ እንታይ ገበረሉ ክብሎ ከሎ ንርኢ፣ እግዚኣብሔር ተነበየሉ ኢልዋ። ኦ እግዚኣብሔር ንስኻ ትፈልጥ ኢልዋ። ኣምላኽ ይመስገን። ጽቡቕ ነገር እንድሕር ዳ እግዚኣብሔር ሓቲትካ፣ እታ መልሲ ናብኡ ምላስ ይሓይሽ ማለት እዩ። ካብ ብናትና ሊሚቴሽን፣ ብናትና ዓቕሚ ኣብ ክንዲ ከምዚ ንብል ማለት እዩ። ንስኻ ትፈልጥ፣ ንዓኻ ዝጨንቀካ ነገር የለን ምባል ይሓይሽ ማለት እዩ። ኣምላኽ መስገን እግዚኣብሔር ከዓ ተነበየሎም ኢሎም ተነቢሎም ማለት እዩ። ኣምላኽ መስገን። ድሕሪኡ ዓጽሚ ንዓጽሚ ክቀራረብ፣ ጭዋዳታት ክግበረሉ፣ መትንታት ክግበረሉ፣ ስጋ ክለብስ፣ ቆርበት ክግበረሉ፣ ዓቢ ጭፍራ ከዓ ኮነ ይብለና። ኣምላኽ መስገን። ብድሕሪኡ እዚኣቶም ዓጻጽምቲ እዚኣቶም ሲ መን እዮም ኢሎም? ቤት እስራኤል እዮም ኢሎም። ኣምላኽ መስገን። ኣንብቦ ኢና ኣብ ምዕራፍ 37 ከይድና ነንብቦ ኢና። ስለዚ ተስፋና ተቐብጸ ኣብ ዝተባህለሉ እንደገና ሪቫይቭ ክትገብር ከላ ንሪኣ ማለት እዩ። ኣምላኽ ይመስገን። ስለዚ እቲ ምጭብጫብ ናይ እስራኤል ዝብሎ ዘሎ ነዚ ኣመልኪቱ እዩ። ኣዝ ኔሽን ከም ሃገር እንታይ ክኾኑ ከለዉ ክቆሙ ከም ዝኾኑ። ኣብዚ ብጣዕሚ ዝገረመኒ ኣብዚ ክንሪኦ ከለና ሲ፣ መን ኣዕበዮም ኢሉ። ነዚኦም ሲ መን ኣዕበዮም? ኣብ ዘዝኸድዎ እስራኤላውያን ብጣዕሚ እዮም ኤክሰል ዝገብሩ ነይሮም። ምክንያቱ እቲ ናይ እግዚኣብሔር፣ ናይ ኣብርሃም በረኸት፣ ናይ እግዚኣብሔር በረኸት ኣብ ልዕሊኦም ስለ ዝነበረ ኣምላኽ መስገን። በዓል ኣሜሪካ ካብቶም ቀንዲ ሳይንቲስት ማለት እዩ፣ ቀንዲ ኣብ ላዕሊ ፖዚሽን ዘለዉ ሃብታማት፣ ነቲ ኢኮኖሚ ከም ድሌቶም ዘዝርዎ ሰባት መን እዮም እንድሕር ኢልና እስራኤላውያን እዮም። ስለዚ ኣምላኽ መስገን መን ኣዕበየለይ? ኣብ ምድሪ ስደቶም፣ ኣብ ምድሪ ምውራዶም ማለት እዩ። ኣምላኽ መስገን እግዚኣብሔር ከዓ እንታይ ዝገበሮም ህዝቢ እዮም? እንዳዕበዮም፣ ርእሲ እንዳገበሮም ዝኸደ ህዝቢ እዮም። ኣንጻር ኩሉ ተጻብኦታት ማለት እዩ። እዚ ብዘይ ናይ እግዚኣብሔር ኢድ ፍጹም ክኸውን ዘይኽእል ነገር እዩ። ገለገለ ናይ መጽሓፍ ቅዱስ መምሃራን ክዛረቡ ከለዉ ኣንቲ ሴሚቲዝም ምዝራብ ንርእሱ ሲ it can cause፣ ናባኻስ ከርስ መርገም ከምጻልካ ይኽእል ይብሉ። ስለዚ ዝተባረኹ ህዝቢ እዮም ኣምላኽ መስገን። እቲ መንፈሳዊ በረኸት ንግዚኡ እንታይ ኮይንዎም ኣሎ? ሃሰስ ይብልዎ ኣሎ ማለት እዩ። ሓደ መዓልቲ ግን እግዚኣብሔር መስገን ኣዒንቶም ክኽፈት እዩ፣ ንዘለኣለም ኣይወድቁን እዮም። ክንሪኦ ኢና። ኣብ ሮሜ እውን ጽቡቕ ዝኾነ ፓራሌሊዝም የርእየና እዩ ማለት እዩ። ክሳብ መዓስ እዩ ናይ ኣህዛብ ግዜ፣ ናቶም ምውዳቕ ንዓና በረኸት ከም ዝኾነ፣ ናቶም ምልማዕ ከዓ ኣምላኽ መስገን ንዓና ኣዝዩ በረኸት ከም ዝኸውን ካብ ሮሜ እውን ክንሪኦ ኢና እግዚኣብሔር መስገን። ስለዚ ብሩኻት ህዝቢ እዮም፣ ናቶም በረኸት ክንደሊ ይግባኣና። ምብራኾም በረኸት ተዘይኮይኑ ምንም ክፉእ ነገር ስለ ዘየምጻልና ማለት እዩ ኣምላኽ ይመስገን። ስለዚ ግናኸ ነዚ መወዳእታ ከም ዘሎ መጽሓፍ ቅዱስ ነጊርና ኣሎ ማለት እዩ። ስለዚ እቲ ፍጻሜ ኣለዎ ማለት ከምኡ ኢሉ ኮይኑ ኣብ ሳስፐንስ ኣይነብርን እዩ። ሓደ መዓልቲ ክኸውን እዩ፣ ክፍጸም እዩ ማለት እዩ። እዚ ኩሉ ግዜ ነቲ ናይ እስራኤል ታሪኽ ከዓ ክንከታተሎ ዘለና ከዓ ንሱ እዩ። ከም ሃገር ቆይማ ኣላ። ከም ሃገር ንምንታይ ቆይማ እንድሕር ኢልና ኣብኡ ዝፍጸም ፍጻሜታት ትንቢታት ስለ ዘለዉ ኣምላኽ ይመስገን። እቶም ትንቢታት እቲኦም ክፍጸሙ እንድሕር ደኣ ኮይኖም ከዓ ናይ ጎይታና የሱስ ክርስቶስ እንደገና ምምጻእ ክፍጸም እንድሕር ደኣ ኮይኑ ከዓ እቲ ጂኦግራፊካል እስራኤል እንታይ ክትከውን ዘለዋ ክመጽእ ስለ ዘለዋ እዩ ማለት እዩ። ኣምላኽ ይመስገን። ስለዚ ኩሉ ግዜ ከም ሓደ ፍሉይ ዝኾነ ሰዓት ኣብኣ ኣተኪርና ክንጥምት ኣዝዩ ኣገዳሲ ማለት እዩ። ኣብ ዳንኤል እንድሕር ደኣ ከይድና ሕጂ ትንክፍ እየ ከብሎ ኣብቲ ዝቕጽል ግን ክስታ ክንገብሮ ኢና ማለት እዩ። ስፍሕ ብዝበለ ክንሪኦ ኢና ኣብቲ ስታይ ክንብል ከለና ማለት እዩ። ኣምላኽ ይመስገን። ዳንኤል ኣብ ምርኮ ባቢሎን ከለዉ ገጽ እግዚኣብሔር ክደሊ ጀሚሩ ማለት እዩ። ገጽ ኣምላኹ ክደሊ ጀሚሩ። ንምንታይ እዮም ተማሪኾም እንድሕር ደኣ ኢልና፣ ኣብ ባቢሎን ንክንደይ ዓመት ዝኣክል እዮም ጸኒሖም? ምርኮ ባቢሎን ኤርምያስ ኣብ ምዕራፍ 25 ምዕራፍ 29 ተነቢሎም ነይሩ እዩ። ንሱ ኸዓ እንታይ እዩ? ናብ ባቢሎን ከም ዝማረኹ ግና ኸ 70 ዓመት ምስ መልአ፣ ምስ ኣኸላ ግና ንባቢሎን ጽውኡ ከም ዝመልእ እሞ እግዚኣብሔር ከም ዝፈርዶ፣ ድሕሪኻ እግዚኣብሔር ናብ እቲ ጽቡቕ ተስፍኡ ከም ዝፍጸመሎም፣ ናብ ምድሮም ከም ዝመልሶም፣ እንደገና ኸ ኢየሩሳሌም ከ እንደገና ሪስቶር ከም ትኸውን፣ ከም ትሕደስ እንታይ ገይርዎም ነይሩ እዩ? ተነቢሎም ነይሩ እዩ። ስለዚ ዳንኤል ነዚ ብጽሑፋት ኣስተውዓልክዎ ኢሉ። እቲ ራይት ታይም ምስ መጸ ማለት እዩ፣ ናይ ባቢሎን ውድቀት ምስ መጸ ሽዑ ኢንስታንትሊ እንታይ ክገብር ከሎ ንሪኦ ማለት እዩ። ኩሉ ግዜ እንድሕር ደኣ፣ እምቲ ቀዳማይ ዝበልኩኹም፣ ነታ ሰዓት እንድሕር ደኣ ንሪኣ ኣለና ኮይና፣ ወይ ከላይ ነቲ ትንቢታዊ ፍጻመታት እንድሕር ደኣ ንሪኦ ኣለና ኮይና፣ ኣብቲ ራይት ታይም ወይ ከላ ኣብቲ ግቡእ ምቹእ ዝኾነ ግዜ ሲ እቲ ጽቡቕ ግቡእ ዝኾነ ጸሎት ክንጽሊ እውን ይሕግዘና እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ዳንኤል እንታይ ገይርዎ እዩ? ኣስተውዒልዎ ማለት እዩ። ምዕናው ኢየሩሳሌም 70 ዓመት ከም ዝውዳእ፣ እንደገና ኸዓ እግዚኣብሔር ከዓኒ ንባቢሎን ክቐጽዖም ከሎ ንህዝቡ ከም ዝዝክር ስለ ዝተበለ፣ ድሕሪ ናይ ባቢሎን ውድቀት ምስ ረኣየ ማለት እዩ፣ ናብ ሜዶን ፋርስን እዩ ሽዑ እቲ ስልጣን ከይዱ ማለት እዩ። እና ነዚ ምስ ረኣየ ሽዑ ንሽዑ እንታይ ክገብር ከሎ ኢና ንሪኦ? ገጹ ናብ እግዚኣብሔር ክመልስ ከሎ፣ እግዚኣብሔር ብዛዕባ እዚ ተስፋታት እዚ እንታይ እዩ እንዳበለ ክሓቶ ከሎ ንርኢ ማለት እዩ። ምናልባት ይጠቕመና እዩ እቲ እንታይ እዩ ነዚ ኩሉ ዘምጽኦ፣ ነዚ ኩሉ ፍጻሜ ዝኾነ ሲ እንታይ እዩ ኢልና እንድሕር ርኢና እውን ይጠቕመና እዩ ማለት እዩ። ንምንታይ እዮም እስራኤላውያን ተማሪኾም? እግዚኣብሔር ንምንታይ እዩ ንእስራኤላውያን ንክንዲ ዝኣክል ዓመታት ናብ ምርኮ መጢዎም ወፊዎም እንድሕር ደኣ ኢልና፣ ካብ ዘመን ዳዊት ኣትሒዙ ሲ ንስጋብ ምርኮ ባቢሎን 14 ወለዶ እዩ ነይሩ። እዚ 14 ወለዶ እዚ ንኣስታት 490 ዓመት ዝኣክል ማለት እዩ። እንታይ ዘይገበረ እዩ? ንእግዚኣብሔር ዘይተኣዘዘ፣ ናብ እግዚኣብሔር እንታይ ዘይገበረ ማለት እዩ? ገጹ ዘይመለሰ፣ ካብ እግዚኣብሔር ዝዓለወ ወለዶ እዩ ነይሩ። እና እግዚኣብሔር ብንጹር ተዛሪብዎም እዩ ማለት እዩ። እንድሕር ደኣ ርኢናዮ ኣብ ዘለዋውያን ክዛረብ ከሎ ኣብ ዘለዋውያን 26 33 ስጋብ 35 ንረኽቦ ኢና። እቶም ጽሑፎ ጸሓፍዎ ማለት እዩ። ምስኡ ዝኸይድ ካልኣይ ዜና መዋዕል ዘለዋውያን 26 33 ስጋብ 35፣ ካልኣይ ዜና መዋዕል 36 20 ስጋብ 22፣ ኤርምያስ 25፣ ኤርምያስ 29 ማለት እዩ። ስለዚ ኣብዚ እግዚኣብሔር ክልተ ሰናብቲ ሂብዎም ነይሩ። እቲ ሓደ ሰንበት እንታይ እዩ? ኤቭሪ ሰቨንዝ ደይ ማለት እዩ። ነፍሲ ወከፍ ሻውዓይቲ መዓልቲ እንታይ ክገብርዋ ማለት እዩ? ንኣምላኽ ክፈልይዋ፣ ንኣምላኽ ክሓጽዋ፣ ንእግዚኣብሔር ኣምላኾም እናዘከሩ ማለት እዩ። ኣምላኽ ይመስገን፣ እግዚኣብሔር ኣምላኾም እናሓሰቡ ዓሪፎም ክውዕሉ ሰንበት ዕረፍቲ ኣዚዙሎም ማለት እዩ። እቲ ካልኣይ ሰንበት ዝኣዘዘሎም እንታይ መሲልኩም? ነፍሲ ወከፍ 6 ዓመት ግርሁኹም ሕረሱ ኢሉ፣ ወይንኹም ጠጥፉ፣ በለስኩም ቀንጥቡ፣ ኩሉ ነገር ግበሩ ኢሉ፣ ናይ ሕርሻ ነገር ማለት እዩ። እታ ሻውዐይቲ ዓመት ግና ሰንበት እግዚኣብሔር እያ እሞ እታ ምድሪ እቲኣ እንታይ ትኹን ኢሉ? ትዕረፍ ኢሉ። እንድሕር ዘይገበርኩም ግን ንስኻትኩም እንታይ ትኾኑ ኢሉ? ናብ ምርኮ ትማረኹ፣ ኣሕሊፈ ክህበኩም እየ። ንስኻትኩም ኣብ ምርኮ ብትጸንሕሉ ግዜ ኸኣ እታ ምድሪ ሰናብታ ተብዕል ኢልዎም ነይሩ እዩ። ኣቐዲሙ እንታይ ገይርዎም እዩ? እግዚኣብሔር ነጊርዎም እዩ። ስለዚ ነዚ ክእዘዝዎ ምናልባት በቲ ናቶም ምርዳእ ወይ ከኣ በቲ ናቶም ናይ ምድሪ ምስትውዓል ግቡእ ኮይኑ ኣይተሰምዖም። ምናልባት ክሳራ እዩ። 6 ዓመት ሰሪሕካሲ 1 ዓመት ኮፍ ኢልካ ምሕላፍ ክሳራ ኮይኑ ተሰሚዖም ማለት እዩ። ብዙሕ ግዜ ንእግዚኣብሔር ንነግሮ ነገር፣ ንገብሮ ነገር ክሳራ ኮይኑ ዝስምዓና ብዙሕ ነገራት ኣሎ። ንጽሊ ግዜ ክንስውእ ከለና ክሳራ ኮይኑ ዝስምዓና፣ ሰይጣን ከምኡ ይብለና ማለት እዩ። ገንዘብና ንዕዮ ኣምላኽ ክንህብ ከለና ክሳራ ኮይኑ ዝስምዓካ፣ ዕሽር፣ እዘን ዕሽርካ ተትእክበን እኮ ኣብ 10 ወርሒሲ ናይ 1 ወርሒ ሙሉእ ደሞዝ ኮይን ዝኾናልካ ይብለካ ማለት እዩ፣ ሰብከካ ሰይጣን። ግናኸ ንሱ ዘምጽኦ ናቱ ዝኾነ ሳዕቤን ኣለዎ ማለት እዩ። ናቱ ዝኾነ ዲስትራክሽን፣ ዕንወት ኣለዎ። ስለዚ እዞም ሰባት እዚኦም ብምኽንያት ብዙሕ ነገራት ማለት እዩ። ኣብ ገለገለ ስፒሪቹዋሊ ዋላ እውን ጽቡቕ ኣይነበሩን። ኣብ ገለገለ እውን ናብ እግዚኣብሔር ዝተመልስሉ እዋናት እውን ነይሩ እዩ። ግናኸ ሰናብቶም ግን እንታይ ገበሩ ማለት እዩ? ኣይቀደሱን። ዳዊት ፕሪዘርቭ ገይርዎ እዩ። ክሳብ ግዜ ዳዊት ፕሪዘርቭ ገይሮም እዮም። ብድሕሪኡ ግን እንታይ ገብሩ ከለዉ ንሪኣ ንርኢ? ነዘን ሰናብቲ እዚአን ኣይሓለወን። ስለዚ እግዚኣብሔር እንታይ ክገብር ጀሚሩ ማለት እዩ? ምቑጻር ጀሚሩ። ስለዚ 400 ክንደይ? 7 ታይምስ 7፣ 49፣ 70። 490 እንድሕር ደኣ ንሸውዓተ መቒልናዮ፣ ነፍሲ ወከፍ ሻውዓይቲ፣ ነፍሲ ወከፍ ሻውዓይቲ ቆጺሩ እግዚኣብሔር ንክንደይ ዝኣክል ማለት እዩ? ን70 ዓመት እንታይ ክገብሮም ከሎ ንርኢ? ንምርኮ ክውፍዮም ከሎ ንርኢ ማለት እዩ። ስለዚ እግዚኣብሔር ይመስገን፣ ከም በዓል ዳንኤል ግዜ ዘለልዩ፣ ዘመናት ዘለልዩ፣ እንደገና ኸኣ ነቲ ናይ እግዚኣብሔር ፍጻሜታት፣ ነቲ ናይ ትንቢታት ፍጻሜታት ኩሉ ግዜ ዝመራምሮ ሰብ ስለ ዝነበረ ኣምላኽ ይመስገን፣ ካብ መጽሓፍ ኤርምያስ እዩ ከም ዘስተውዓሎ ይዛረብ ኣብኡ ማለት እዩ። በቲ መጽሓፍ ኤርምያስ ከንብቦ እስኪ፣ ዳንኤል 9 ካብ 1 ጀሚረ ዋላ ክንበይ። ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶ ነበረ፣ ኣብ መንግስቲ ከለዳውያን ከኣ ንጉስ ዝኾነ ዳርዮስ ወዲ ኣሓሽወሮስ፣ ኣብታ ቀዳመይቲ ዓመት መንግስቱ ከኣ ኣነ ዳንኤል ነቲ ብዛዕባ ቃል እግዚኣብሔር ንነቢ ኤርምያስ እተዛረቦ ቁጽሪ ዘመናት ብመጽሓፍቲ ኣስተውዓልክዎ፣ ማለት ምዕናው ኢየሩሳሌም ብ70 ዓመት ከም ዝፍጸም እዩ ይብለና። ድሕሪኡ ዝጽሊ ዘሎ ማለት እዩ። ሽዑ ገብርኤል መጺኡ ነዚ ነገር ከም ዝበሎ ንርኢ። ካብ 24 ዋላ ጀሚሩ ከንብቦ ነዚ። ንዕልወት መወዳእታ ክግበሮ፣ እንታይ ክኸውን? ዕልወት መወዳእታ ክግበሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባእሲ፣ ኣብ ህዝብኻን ኣብቲ ቅድስቲ ከተማኻን 70 ሰሙን ተመዲቡ እዩ። እምበኣርሲ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነጽን ዝብል ቃል ካብ ዝወጽእ ጀሚሩ ክሳዕ እቲ መሲሕ መስፍን ሸውዓተ ሰሙን እየን። ድሕሪ 62 ሰሙን ድማ ግዜ ጸበባ ክንሱ ንሳ ምስናይ ኣደባባያን መካበብያን ከም ብሓድሽ ክትህነጽ እያ። ድሕሪ 62 ሰሙን ከኣ መሲሕ ክቕተል እዩ፣ ንርእሱ ግና ኣይኮነን። ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ። መወዳእታ ጥፍኣት ከኣ ከም ውሒዝ ክመጽእ እዩ። ውግእ ክሳዕ መወዳእታ ክኸውን ጥፍኣት ምዱብ እዩ። ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ኣብ ፈረቓ እቲ ሰሙን ከኣ ነቲ መስዋእቲ ሕሩድን ነቲ መስዋእቲ ብልዕን ክውግድ እዩ። ነቲ መጥፍኢ ድማ በኽናፍ ርኽሰት ክመጽእ እዩ። እዚ ኸኣ ክሳዕ እቲ ምዱብ መፈጸምታ ኣብቲ መጥፍኢ ዝወርድ እዩ ይብለና። እዚ ኣብዚ ዲቴይል ኣይክኸይድን እየ፣ ዕሙቕ ኢለ ኣይክኸይድን እየ። ግና ኸ እንታይ ዝብለና ዘሎ፣ ኣምላኽ ይመስገን፣ ሓደ ብዛዕባ እቲ ናይ 1000 ዓመት ናይ ጎይታና የሱስ ክርስቶስ ንግስነት ከም ዝመጽእ ይነግረና ኣሎ። ምክንያቱ እንታይ ኢልዎ? ዕልወት ክሳዕ መወዳእታ ክግበሮ እዩ። ዕልወት ናይ እስራኤል ታሪኽ፣ ዕልወት ኣብ ልዕሊ ዕልወት፣ ዕልወት ኣብ ልዕሊ ዕልወት፣ ኣብ ዕልወት እያ ዘላ ስቲል ማለት እዩ። ግና ኸ ሓደ መዓልቲ ክገብር እዩ፣ ዕልወት መወዳእታ ክግበሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ኩሉ ሓጢኣት ክገብር ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም። እቲ ክሕተም ኢሎ ዘሎ እንታይ እዩ? ፍጻሜ ናይ ራእያትን ናይ ትንቢታትን ፍጻሜ ክረክብ እዩ ዝዛረብ ዘሎ። ኣብ ህዝብኻን፣ ኣብ ህዝብኻ ዝብሎ ዘሎ ንመን እዩ ዘመልክት ማለት እዩ? ኣብ እስራኤል፣ እስራኤል ዘመልክት ዘሎ ህዝብኻ ስፐሲፊክሊ እዩ ዝዛረቦ ዘሎ ማለት እዩ። ኣምላኽ ይመስገን። ንሶም ካታይ ኣብ እስራኤል፣ ኣብ ህዝብኻን ኣብታ ቅድስቲ ከተማን። ቅድስቲ ከተማ ዝብላ ዘሎ ኸ ንመን እዩ? የሩሳሌም ማለት እዩ። ኣምላኽ ይመስገን። The holy city ጀሩሳሌም። ኣሜን። እግዚኣብሔር ይመስገን። ስለዚ ኩሉ ግዜ ስቲል ወዲቓ ከላ፣ ዓንያ ከላ፣ ኣብታ ቅድስቲ ከተማ ብሎ ኣሎ። ኣብቲ ቅድስቲ ከተማ ኮይና ስቲል ከም ትቕጽል እቲ ጽሑፍ ይነግረና ኣሎ ማለት እዩ። ኣምላኽ ይመስገን። ኣብታ ቅድስቲ ከተማን 70 ሰሙን ተመዲቡ እዩ። ስለዚ እግዚኣብሔር ዝቆረጸን 70 ሰሙናት ኣለዋ ማለት እዩ። እቲ ተመዲቡ ዝብሎ ዘሎ እንታይ እዩ? ውዱእ ዝኾነ ናይ እግዚኣብሔር ምኽሪ፣ ምሽ ከምዚ ኮንዲሽናል ዘይኮነስ ኣንኮንዲሽናሊ ዝፍጸም ነገር ምዃኑ እዩ ዘርእየና ዘሎ ማለት እዩ። ኣምላኽ ይመስገን። ሕጂ ካብዘን 70 ሰሙናት ገሊኡ ፍጻሜ ረኺቡ እዩ። ገሊኡ ግን ብሕጂ እንታይ ዝገብር ማለት እዩ? ብሕጂ እዩ እቲ ፍጻሜ ዝረክብ ማለት እዩ። ግና ኸ እቲ ዝገርመኩም እቲ ፍጻሜ ዝረኸበሲ ወይስ ኣብሶሉት ዝኾነ ኣኪረሲ እዩ ፍጻሜ ረኺቡ። ፍጹም ብዝኾነ እንታይ ማለት እዩ? ብዘይ ዝኾነ ይኹን ስሕተት ማለት እዩ። ኣምላኽ ይመስገን። ብዘይ ዝኾነ ይኹን ደሚርካ ቀኒስካ ገለ ማለት እዩ። ኣምላኽ ይመስገን። ልክዕ ከምኡ ኮይኑ ተፈጺሙ እዩ ማለት እዩ። ስለዚ ስጋብ ሕጂ ዝተፈጸመ ነገር እታ የሩሳሌም ክትህነጽ ኢሉ ኣሎ። ኣብ ህዝብኻን ኣብታ ቅዱስ ከተማኻን እታ የሩሳሌም ክትሕደስ እንታይ ኮይኑ ኣሎ? ከተማኻን 70 ሰሙን ተመዲቡ ኣሎ ምስ በለ፣ ኣብ እቲ የሩሳሌም ክትሕደስን ክትህነጽን ዝብል ቃል ካብ ዝወጽእ ጀሚሩ ክሳዕ እቲ መሲሕ መስፍን ሸውዓተ ሰሙን እየን ኢሉ። ስለዚ እዚኣ ቀዳመይቲ እታ ናይ የሩሳሌም ዝተሃንጸትላ ማለት እዩ። እንድሕር ዳኒና ኣብ ነህምያ ምዕራፍ 2 ንጉስ ኣርታሸስታ እንታይ ገይሩ ኣሎ ማለት እዩ? ዲክሌር ገይሩ እዩ፣ ኣውጂ ማለት እዩ። የሩሳሌም እንታይ ትኹን? ትተሃነጽ ኢሉ። ምኽንያቱ ነህምያ ኣብ ቅድሚኡ እቲ ናይ እስራኤል ሲቹዌሽን ኩነታት ምስ ነገረ ማለት እዩ። ኣምላኽ ይመስገን፣ ትተሃነጽ ዝብል ኣዋጅ ኣውጂ ማለት እዩ። ስለዚ ልክዕ ካብኡ ካብቲ ኣዋጅ ማለት እዩ ሸውዓተ ሰሙን፣ ሸውዓተ ሰሙን፣ ነብሲ ወከፍ ሰሙን፣ እቲ ሰሙን ዝብለና ዘሎ ወላ ኣብቲ ናይ ኣዘራርባ ናይ ያዕቆብ እንድሕር ዳሊና ያዕቆብሲ እንታይ ኢልዎ? ንምንታይ ኢኻ ዝጠበርካኒ ምስ በሎ ልያ ምስ ሃቦሲ እንታይ ገይሩ? ደሓን ካልኣይ ሰሙን ከዓ መልእ እሞ ንሳ እውን ትወስዳ ኢልዎ። 7 ዓመት እዩ ክስታይ ገይሩ ማለት እዩ። ስለዚ ሰሙን ዝብል ሓሳብ እንታይ እዩ? ዓመት እዩ ዘስምዓና ማለት እዩ። ዓመት እዩ ዘመልክት ማለት እዩ። ስለዚ እተን ሸውዓተ ሰሙን ዝብለን ዘሎ ሸውዓተ ዝረብሖ ብሸውዓተ ልክዕ ብ49 ዓመት ማለት እዩ። ካብቲ ኣዋጅ ዝወፀሉ እንታይ ኮይና? የሩሳሌም ተሓዲሳ ማለት ሪስቶር ኮይና። ኣሜን። ስለዚ ውዱእ ብዝኾነ ጽቡቕ ዝኾነ ቁጽሪ ምስ ዓመተ ምሕረቱ ክንሪኦ ንኽእል ኢና ኣብ ዝቕጽል ማለት እዩ። ድሕሪ 62 ሰሙን ድማ መሲሕ ክቕተል ኢሉ። ካብታ የሩሳሌም ዝተሃንጸትላ፣ ካብሳ ዝተሓደሰትላ ከዓኒ ልክዕ ድሕሪ 62 ሰሙን ኤግዛክትሊ፣ ዋላ ዴይስ ዋላ መዓልታት ዋላ ገለገለ ቆጺርካ ኸዓ ልክዕ እታ ጎይታና የሱስ ክርስቶስ ትራያምፋንትሊ ማለት እዩ ብዓወት ናበይ ዝኣተወላ? ናብ የሩሳሌም ዝኣተወላ መዓልቲ እያ ማለት እዩ። ስለዚ ልክዕ ድሕሪ 62 ሰሙን ማለት 434 ዓመታት ማለት እዩ። ኢማጂን ኣብ 434 ዓመታት ሲ ኢቭን ናይ መዓልታት ፍላክቹዌሽን ብዘይብሉ መንገዲ ኣኪሬትሊ እንታይ ኮይኑ ማለት እዩ? ተፈጺሙ እዩ እዚ ፍጻመ እዚ ማለት እዩ። ኣብ መንጎ ኣብ መንጎ እዚ መሲሕ ዝቕተለሉን እቲ ጸረ ክርስቶስ ዝግለጸሉን እዚኣ እታ ሳስፐንስ ዘይትፍለጥ ግዜ እያ ማለት እዩ። ጋፕ ኣላ ማለት እዩ። ሓንቲ ዘይተፈልጠት ግዜ፣ ዋላ ጎይታና የሱስ ክርስቶስ ማንም ኣይፈልጣን እዩ ዝበለና ነዚኣ። ድሕሪኡ ግን ሓንቲ ሰሙን ትተርፍ ማለት እዩ። እተን 70 ሰሙን ቀዳሞት 49፣ ቀዳሞት ሸውዓተ ነይረን፣ እንደገና 62፣ 69 ይኸውን። ሓንቲ ሰሙን ከኣ ኣብ ቅድሜና ኣላ ማለት እዩ። እታ ሰሙን እቲኣ ኸኣ ካብታ ዝጀመረትላ፣ ካብታ ዝተጋህደትላ ግዜ ግን ብፍጹም ዝኾነ ኣኪረሲ ኸኣ ልክዕ ኣብ ሸውዓተ ሰሙን ከኣ ንሳ ኸኣ ክትውዳእ እያ። ስለዚ ኣምላኽ መስገን ናይ እግዚኣብሄር ፕሬዲክሽን ከም ሰብ ኣይኮነን፣ ኩነታት እንዳረኣየ ገለ ኣይኮነን። ስለዚ እግዚኣብሔር መስገን፣ እግዚኣብሔር ነቲ ዝበሎ ነገር ንምፍጻም ታሪኽ ደኣ ይሰርሕ እምበር፣ ታሪኽ ነቲ ናይ እግዚኣብሔር ፍጻመታት ኣይገብሮን እዩ፣ ነቨር ኣይልውጦን እዩ ማለት እዩ። ኣምላኽ ይመስገን። እንድሕር ዳሪናዮ እዚ ብምሉእ ታሪኻት ክንሪኦ ኢና፣ ግዜ እንድሕር ረኺብና ማለት እዩ። ኣምላኽ ይመስገን። እዞም ዝተንስኡ ዝደየቡ ነገስታት ኩሉ ዳንኤል ኣቐዲሙ እንታይ ገይርዎ ነይሩ እዩ? ጽቡቕ ገይሩ ፕረዲክት ገይርዎ እዩ። እቶም ንዳንኤል ዘንብቡ ሰባት ማለት እዮም፣ እቶም ኣመንቲ ዘይኮኑ፣ እዚ መጽሓፍ እዚ ነቨር ቅድሚ እቲ ፍጻመ ተጻሒፉ ክኸውን ኣይኽእልን ኢሎም እዮም ዝምጉቱ ማለት እዩ። ኣምላኽ ይመስገን። ንሕና ግን ከም ምዃኑ ንፈልጥ ኢና። እግዚኣብሔር ይመስገን። እንታይ ዝመስሎም እቶም ሰባት ማለት እዩ? ነቲ ፍጻሜ ሪኡ ዝጸሓፎ ደኣ እምበር ቅድሚ ፍጻሜ ፕሬዲክት ከም ዝገበሮ ኣይኮኑን ዝርድኦም ማለት። ስለዚ ኣምላኽ መስገን ድሕሪ ሓደ ሰሙን ከኣ ኣብዚ ጽኑዕ ኪዳን ክተኣታቶ ይብለና። ብዙሕ ናይ ሰላም ትሪቲ፣ ናይ ሰላም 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 እንዳበለ እዩ ዝመጽእ እቲ መፍረስ ጸረ ክርስቶስ ማለት እዩ። ን3 ዓመትን ፈረቓን ዝኣክል ፒስፉሊ ብሰላም መስዋእቲ እንዳሰወአ፣ እቲ ንእስራኤል ዝምልከት ጽቡቕ ነገር እንዳገበረ እዩ ዝኸይድ። መወዳእትኡ ግን ርኹስ ነገር ክገብር ይጅምር፣ ኣብኡ ጣዖት ከቕውም ይጅምር። ሽዑ እዮም እስራኤላውያን እንታይ ዝኾኑ ማለት እዩ? ኣብ 3 ዓመትን ፈረቓን ኮንሽስ ይኾኑ። ሽዑ እዮም ናብ እግዚኣብሔር እንታይ ዝገብሩ ማለት እዮም? ልቦም ዝመልሱ ማለት እዩ። ኣምላኽ ይመስገን። ሽዑ እዮም ናብ ክርስቶስ የሱስ ዝዓበየ መከራ፣ እቲ ኣዝዩ ጽንኩር ዝኾነ መከራ ዝኾነሉ ግዜ ሽዑ ማለት እዩ። ኣምላኽ ይመስገን። ክርስቶስ ከኣ ክረድኦም ዝመጽእ ሽዑ እዩ። ሽዑ ኸኣ ናይ 1000 ዓመት ንግስነቱ እንታይ ዝገብር ማለት እዩ? ኣብዚ ምድሪ እዚ ዘቕውም ማለት እግዚኣብሔር ይመስገን። ስለዚ እንታይ ክብለኩም ደልየ፣ እቲ ናይ እስራኤል ፍጻሜታት ገለገለ ኩሉ እንታይ ዘርእየና ማለት እዩ? ናይ ጎይታና የሱስ ክርስቶስ ምምጻእሲ ኣብ ኣፍ ደገ ከም ዝመጸ እዩ ዘርእየና። ኣሜን። ስለዚ እታ ኣብ መንጎ ዘላ ኸኣ ኤኒታይም ክርስቶስ የሱስ ክመጽእ ከም ዝኽእል ከኣ ነጊርና ኣሎ። ስለዚ እታ ኣብ መንጎ ዘላ ግዜ ብምጽብባይ ጥራይ ኢና ንሓልፋ። ዋንስ እቲ ጸረ ክርስቶስ ምግላጹ ካብ ዝፈለጥናሉ ግዜ ግን እንታይ እዩ? ናይ መዓልታት ምቑጻር ወይ ከኣ ናይ ዓመታት ምቑጻር ጉዳይ ጥራይ ዝኸውን፣ ኤግዛክትሊ ልክዕ 7 ዓመት ክኸውን እዩ። 7 ዓመት ናይ 1000 ዓመት ንግስነት ክኸውን እዩ ማለት እዩ። ኣብዚ ምድሪ እዚ ክርስቶስ የሱስ ክነግስ እዩ ማለት እግዚኣብሔር ይመስገን። የሱስ ጎይታ፣ ኣሜን። ተሲና ክንጽሊ ኢና።